ኣርእስተ ዜና። በጀት ዓመት 2019 ዓመተ ምህረት መንግስቲ ፌደራል 2.34 ትሪልዮን ብር ኮይኑ ጸዲቑ። መንግስቲ ፌደራል ምእንታን ሰላም ኢሉ ዝለዓለ ትዕግስቲ ዋላ እኳ እንተረኣየ፣ ብኣንጻሩ ጉጅለ ህወሓት ህዝቢ ትግራይ ሰላም ከይረክብ ይሰርሕ ከም ዘሎ ቀዳማይ ሚኒስትር ኣብይ ኣሕመድ ገሊጾም። ካብ ዜና ወጻኢ፣ ሓማስ ምምሕዳሩ ናብቲ ብኣሜሪካ ዝድገፍ ፍልስጤማዊ መሰጋገሪ ኮሚቴ ከረክቦ ድሉው ምዃኑ ገሊጹ። ሰላም ጥዕና በለይ ዝኸበርኩም ተመልከትቲ፣ ከመይ ተምስዩ? ልክዕ ሰዓት 1 ኮይኑ ኣሎ። ከምቲ ልሙድ መኣዲ ዜና ሒዝና መጺና ኣለና። ዜናታት እንዳመራሕኩም ምሳኹም ጸንሕ ኣነ ብርሃን ፍስሃ። ፈለማ ብሓጸር ዜናታት ክንጅምር። መንግስቲ ሉዓላውነት ኢትዮጵያ ንምሕላው ካብ ዝኾነ እዋን ንላዕሊ ድልው እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ቀዳማይ ሚኒስትር ኣብይ ኣሕመድ ሉዓላውነት ኢትዮጵያ ዝፈታተን ኩነታት እንተተፈጢሩ፣ መንግስቲ ሉዓላውነት ሃገር ንምክልኻል ካብ ዝኾነ እዋን ንላዕሊ ድልው እዩ ኢሎም። ንስምምዕ ፕሪቶርያ ስዒቡ ኣብ ክልል ትግራይ ግዝያዊ መንግስቲ ተጣይሹ ልዕሊ 60,000 ዕጡቓት ኣድላይ ድጋፍ ብምግባር ናብ ማሕበረሰብ ናይ ምምላስ ስራሕቲ ተወጊኑ ኢሎም። እቲ ስምምዕነት ንህዝቢ ትግራይ ዕረፍቲ ዝሃበ እዩ ዝበሉ እቶም ቀዳማይ ሚኒስትር፣ ቅድሚ ውግእን ኣብ እዋን ውግእን ተቋሪጾም ዝነበሩ ግልጋሎታት ቴሌኮም፣ ኤሌክትሪክን ካልኦት መሰረታዊ ግልጋሎታትን ምሉእ ብምሉእ ከም ዝተመለሱ እውን ገሊጾም እዮም። ህዝቢ ትግራይ ፈጣሪ ጸገም ዘይኮነስ ግዳይ ጸገም ምዃኑ ብምግላጽ፣ ሕዚ ኣብ ትግራይ ካብ ዝነብሩ ተወለድቲ ትግራይ ኣብ ካልኦት ክፋላት ኢትዮጵያ ዝነብሩ ተወለድቲ ትግራይ ብሰላምን ብነጻነትን ህይወቶም ይመርሑ ከም ዘለዉ እውን ኣዘኻኺሮም። በጀት ዓመት 2019 ዓመተ ምህረት መንግስቲ ፌደራል 2.34 ትሪልዮን ብር ኮይኑ ጸዲቑ። ባይቶ ወከልቲ ህዝቢ ሓምሻይ ዓመት ዘመን ስራሕ መበል 30 ስሩዕ ኣኼብኡ ቀዳማይ ሚኒስትር ኣብይ ኣሕመድ ኣብ ዝተረኸብሉ ሎሚ ተኻይዱ እዩ። ቀዋሚ ኮሚቴ ጉዳያት ፕላን፣ በጀትን ፋይናንስን ኣብ ስሩዕ ኣኼባ እቲ ቤት ምኽሪ ጸብጻብን ውሳነ ሓሳብን በጀት ዓመት 2019 መንግስቲ ፌደራል ኣቕሪቡሎም። ብመሰረት እዚ 2.34 ትሪልዮን ብር ኮይኑ ዝቐረበ በጀት ዓመት 2019 መንግስቲ ፌደራል እቲ ቤት ምኽሪ ብኣብዝሓ ድምፂ ኣጽዲቕዎ ኣሎ። ዝጸደቐ ሓፈሻዊ በጀት ምስ በጀት ዓመት 2018 እንትነጻጸር ናይ 411.6 ቢልዮን ብር ወይ እውን 21.3 ሚእታዊ ዕቤት ከም ዘለዎ ተመላኺቱ። ኣብ ዓውዲ ትምህርቲ ዝስርሑ ዘለዉ ስራሕቲ ካብ ኩሎም ንላዕሊ እንኾርዐሎም እዮም ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ቀዳማይ ሚኒስትር ኣብይ ኣሕመድ ነዚ ዝበሉ ኣብ ቤት ምኽሪ ወከልቲ ህዝቢ ሓምሻይ ዓመት ዘመን ስራሕ መበል 30 ስሩዕ ኣኼባ ኣባላት ቤት ምኽሪ ንዘቕረብዎም ሕቶታት ምላሽን መብርህን ኣብ ዝሃብሉ እዋን እዩ። ኣብ ዝሓለፉ 7 ዓመታት ኣብ መላእ ሃገር 35,000 ቤት ትምህርቲ መዋእለ ህጻናት ምህናጽ ከም ዝተኻእለ ብምሕባር፣ እዞም ህጻናት ድሕሪ 20 ዓመት ህልውና መጻኢ ኢትዮጵያ ክኾኑ እምነት ከም ዘለዎም ድማ ገሊጾም ኣለዉ። ካብ መሸጣ መጽሓፍ መደመር ዝተረኸበ እቶት ብምጥቃም ብቤት ጽሕፈት ቀዳመይቲ እመቤት 35 ሞዴል ካልኣይ ቤት ትምህርቲ፣ ይቕርታ፣ 35 ሞዴል ካልኣይ ብርኪ ቤት ትምህርትታት ከም ዝተሰርሑ እውን ገሊጸን እየን። ብብዙሕ ኣሽሓት ዝቑጸሩ ቀዳማይን ካልኣይ ብርክን ኣብያተ ትምህርቲ ብስፍሓት ይህነጹ ከም ዘለዉ ድማ ኣረዲኦም። ሃይማኖታት ናይ ሰላም እምበር ናይ ጎንፂ ምኽንያት ኮይኖም ኣይፈልጡን ክብሉ ቀዳማይ ሚኒስትር ኣብይ ኣሕመድ ተዛሪቦም። እቶም ቀዳማይ ሚኒስትር ኣብ ኢትዮጵያ ሃይማኖታዊ ጎንፅታት ከም ዘለዉ ተገይሮም ዝቐርቡ ሓበሬታታት ዝተሰሓሓቱ ከም ዝኾኑ ብምግላጽ፣ ታሪኽ ትካላት ሃይማኖት ኢትዮጵያ ናይ ምትሕብባርን ሓቢርካ ምስራሕን ከም ዝኾነ ኣዘኻኺሮም። እምነታት ምኽንያት ጎንፂ ኣይኮኑን ዝበሉ እቶም ቀዳማይ ሚኒስትር፣ ማሕበረሰብ ሙስሊም ኢትዮጵያ ገንዘብ ኣዋፂኦም ቤተ ክርስቲያን ዝሰርሕሉን ክርስትያናት ድማ ገንዘብ ኣዋፂኦም መስጊድ ዝሰርሕሉን ሃገር ከም ዝኾነት እውን ኣዘኻኺሮም። ይኹን እምበር ሸፋቱ ንእኩይ ዕላምኦም ናይ ሃይማኖት ጎንፂ እንትፈጥሩ፣ ሓሻኽሮም ድማ እቲ ጎንፂ ብምብልባል ንምግዳድ ይፍትኑ እዮም ኢሎም። ንኣብነት ኣብ ቀረባ እዋን ኣብ ኣርሲ ዘጋጠመ ሸፋቱ መጥቃዕቲ ብምፍፃም እኩይ ልኡኽቶኦም ንምዕዋት ፈተነ ኣብ ዝገበረሉ እዋን ምስ ኣካላት ፀጥታ ዝተፈጥረ ጎንፂ እምበር ናይ ሃይማኖት ጎንፂ ከም ዘይነበረ ኣዘኻኺሮም። ዓውዲ ሕርሻ ርኡይ ለውጢ የመዝግብ ከም ዘሎ ቀዳማይ ሚኒስትር ኣብይ ኣሕመድ ንኣባላት ባይቶ ሓቢሮም። ኣብዚ ዓመተ ዘመን ምህርቲ 29 ሚልዮን ሄክታር መሬት ብምሕራስ 1.3 ቢልዮን ኩንታል ፍርያት ምእካብ ከም ዝተኻኣለ ተዛሪቦም። ብብርኪ ሃገር ዝተተግበረ መርሃ ግብሪ ጸጋታት ሌማት ዘደንቑ ውፅኢታት ዘመዝገበ እንትኸውን፣ ብፍላይ ኣቮካዶ ናብ ወጻኢ ብምልኣኽ ካብ ኣፍሪካ ካልኣይ ደረጃ ክሕዝ ምኽኣሉ ነቲ ሃገር ተወሳኺ ልዑል ኣታዊ ብምምጻእ ዘደንቕ ዓወት ክምዝገብ ከም ዝኸኣለ እዮም ተዛሪቦም ዘለዉ። ዋላ እኳ ዓለም ለኸ ጽዕንቶታት በዚሑ ዋጋ ዘመናዊ ድኹዕን ነዳድን ይንሃር እምበር፣ ብቆራጽነት ብምግቢ ርእስና ንምኽኣልን ኣብ ኣፍሪካ ዝተለጠፈ ናይ ጥሜት ታሪክ ንምልዋጥን ብተግባር እናሰራሕና ንርከብ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ቀዳማይ ሚኒስትር ኣብይ ኣሕመድ ድሕሪ ሓምሻይ ዓመት ዘመን ስራሕ መበል 30 ስሩዕ ኣኼባ ባይቶ ወከልቲ ህዝቢ ፈልሲ ብምትካል ሓምለዋይ ኣሰሮም ኣንቢሮም። እቶም ቀዳማይ ሚኒስትር ኣብ ማሕበራዊ ምትእስሳር ገጾም ኣብ ዘመሓላለፎ መልእኽቲ፣ ድሕሪ ኣኼባ ባይቶ ወከልቲ ህዝቢ መርሃ ግብሪ ተኸላ ፈልሲ ኣካይድና ኢሎም። ኣብዚ እዋን ተኸላ ፈልሲ ሓምለዋይ ኣሰር ተስፋ ምትካልና ክንቅጽል ኢና ክብሉ ድማ መልእኽቶም ኣመሓላሊፎም እዮም። ሎሚ ኣኼባ ባይቶ ወከልቲ ህዝቢ ቀዳማይ ሚኒስትር ካብ ኣባላት ቤት ምኽሪ ንዝቐረብሎም ሕቶታት ምላሽን መብርህን ከም ዝሃቡ ይፍለጥ። ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ንዑደት ስራሕ ኣዲስ ኣበባ ኣትዮም ተባሂሉ። ኣብ ኣህጉራዊ መዕርፎ ነፈርቲ ኣዲስ ኣበባ ቦሌ ምስ በጽሑ፣ ኣብ ሚኒስትሪ ጉዳያት ወጻኢ ኢትዮጵያ ዋና ዳይሬክተር ጉዳያት ኣውሮፓን ኣሜሪካን ኣምባሳደር መለስ ኣለም ልዑል ኣቀባብላ ገይሮምሎም ኣለዉ። ማዕድ ዜና ብምክትታል ትርከቡ ተመልከትቲ፣ ሕዚ ድማ ናብ ዝርዝር ዜና ክሕልፈኩም። መንግስቲ ፌደራል ምእንታን ሰላም ኢሉ ዝለዓለ ትዕግስቲ ዋላ እኳ እንተረኣየ፣ ብኣንጻሩ ጉጅለ ህወሓት ህዝቢ ትግራይ ሰላም ከይረክብ ይሰርሕ ከም ዘሎ ቀዳማይ ሚኒስትር ኣብይ ኣሕመድ ገሊጾም። ስምምዕ ፕሪቶርያ ብርክት ዝበሉ ውፅኢት ዘርከበ እንትኸውን፣ መንግስቲ ንሰላም ዘለዎ ጽኑዕ መትከል ዘርኣየሉ ምዃኑ እውን ተገሊጹ ኣሎ። ንጸብጻብ ይመር ኣደም፣ ሙሉብርሃን ግርማይ። ሰላም ንምጽናዕ ዝግበር ጻዕርን ጎንጺ ብዘተ ንምፍታሕ ዝግበር ስልጡን መንገዲ መንግስቲ ፌደራል መሪጹ እዩ። እቲ ተጻራሪ ሓይሊ ድማ ንዝመጸሉ መማረጺ ኩናት እንትመርጽ እንከይደለየ ተገዲዱ ናብ ሰላም ምኽባር ዝኣተወ መንግስቲ ፌደራል ብዘተ ንወዳእ እዩ ኢሉ ንፕሪቶርያ መሪጹ እዩ። መትከል እውን መኽሰብ ካብ ሰላም እዩ ዝርከብ፣ ሰላም ብሰላም እዩ ዝፍጠር፣ ናብ ድሕሪት ካብ ዘትርፈና ሕድሕድ ጎንጺ ንውጻእ ዝብል እዩ። ፕሪቶሪያ እንደ ድርድር ብቻ መታየት ያለበት ጉዳይ አይመስለኝም። ብዙ ውጤት ያስገኘ የሰላም ስምምነት ነው። ከሁሉ በላይ ፕሪቶርያ ከም ልዝብ ጥራይ ክረኣይ ዘለዎ ጉዳይ ኣይመስለንን። ብዙሕ ውጽኢት ዝተዓተሮ ስምምዕ ሰላም እዩ። ልዕሊ ኩሉ ተሰዓራይን ሰዓራይን ማዕረ ኮፍ ኢሎም ዘተ ዝገበርሉ መድረኽ እዩ። መንግስቲ ምስ ሰዓረ ነቲ ዝሰዓሮ ሓይሊ ኮፍ ኣቢሉ ተላዚብዎ እዩ። ክታም ምንባር ጥራሕ ኣይኮነን። ኣብ ውሽጢ ጸገም ንዝጸንሑ ዝተዓጠቑ ሓይልታት ቀለብ ሰፊሩ ብርክት ዝበለ ድጋፍ ገይሩ ንሰላም ዘለዎ ቅሩብነት ንምርኣይ ፈተነ ገይሩ እዩ። ኲናት ብሰላም ስምምዕ ፕሪቶርያ ጠጠው ንክብል እንትፍረም፣ እቲ ሰዓራይ ምስቲ ተሰዓራይ ዝተገበረ ዘተ ሰላም ካብ ምድላይ ዝመፀ እዩ። ሰላም ምህናፅ ኲናት ከም ምፍጣር ቅልጡፍ ኣይኮነን። መንግስቲ ፌደራል ብዛዕባ ተረባሕነት ህዝቢ፣ ብዛዕባ ልምዓት ንቕድሚት እንትስጉም፣ ብኣንፃሩ ጉጅለ ህወሓት ድማ ናብ ድሕሪት እናሰጎመ ፀኒሑ እዩ። ነቲ ስምምዕ ሰላም ቀዲዱ ዝደርበየ ጉጅለ ህወሓት ኣብዚ ሕዚ እዋን እውን ንፀላእቲ ኢትዮጵያ ተለኣኣኺ ንምዃን በቒዑ እዩ። ኢትዮጵያ ውስጥ በተለይ ትግራይ አካባቢ ያለው የፖለቲካል አውድ የመጥረቢያ ፖለቲካ ሰለባ ነው። ኣብ ኢትዮጵያ ብፍላይ ኣብ ከባቢ ትግራይ ዘሎ ዓውዲ ፖለቲካ ብምሳር ይምሰል። ተጋሩ ኢትዮጵያውያን ዝኾንዎ ዘለዉ ምሳር ሰለስተ ኣካላት ኣለዎ። እቲ ሓደ ካብ ሓፂን ዝስራሕ ዝቖርፅ ኣካል እዩ። ካልኣይ ኣካል ድማ ተጠውዩ ኣብ ውሽጢ እቲ ሓፂን ዝኣቱ ዕንፀይቲ እዩ። ሳልሳይ ኣካል ድማ ነቲ ዕንፀይቲ ሒዙ ዝቖርፅ ኣካል እዩ። ፈላማይ ሓፂር ዕላማ የብሉን እዩ። ዕላማ ዕንፀይቲ እዩ ዝፍፅም። ዕንፀይቲ እንትእዝዞ ጥራይ እዩ ድሌቱ ዘማልእ። ዕንፀይቲ ብወገኑ ድማ ብዝሓዞ ኢድ ዝእዘዝ። ዕንፀይቲ ብወገኑ ድማ ብዝሓዞ ኢድ እዩ ዝእዘዝ። ድሌት ዝሓዞ ኢድ ዘማልእ እምበር ባዕሉ ዝውንኖ ዕላማ የብሉን። ጉጅለ ህወሓት እውን ከም ምሳር እዩ። መትሐዚኡ ዕንፀይቲ ድማ ከም ሻዕብያ እዩ። እቶም ኣዘዝቲ ካልኦት እዮም። ብወገን ጉጅለ ህወሓት ናብ ኲናት ዘእቱ ተግባራት በብእዋኑ እናተፈፀመ ይርከብ። ሓሳቡ ሰላም ምፍጣር ዝኾነ መንግስቲ ፌደራል ድማ ትዕግስቲ መሪፁ እዩ። መናእሰይ ትግራይ ብምጥቃም ህወሓት ናብ ሸቐጥ ምእታዉ ቀዳማይ ሚኒስትር ዶክተር ኣብይ ኣሕመድ ገሊፆም እዮም። ከሁሉ የከፋው አሁን በርካታ የትግራይ ልጆች በጉልበት ታፍሰው ካብ ኩሉ ዝኸፍአ ድማ ሕዚ ብርክት ዝበሉ መናእሰይ ትግራይ ብሓይሊ ተገፊፎም ሱዳን ንዘሎ ኲናት ተሸይጦም እዮም። ኣብ ኲናት ሕድሕድ ሱዳን መናእሰይ ትግራይ ኣብ ዘይፈልጥዎ ጉዳይ ህይወቶም እናሰኣኑ ይርከቡ። ኣብ ኢትዮጵያ ዘሎ ጉዳይ እንተይተወደአ እቲ ጉዳይ ናብ ሱዳን ተሰጋጊሩ እዩ። ልዕሊ ኩሉ ድማ ህዝቢ ትግራይ ብምኽንያት እዚ ተጎዳኢ ኮይኑ ኣሎ። ወሰን ትዕግስቲ ክሳብ ሉዓላውነት ሃገር እዩ። ልዕሊ ዓቐን ዝሓለፈ ተግባር ወይ ድማ ንሉዓላውነት ሃገር ዝትንክፍ ተግባር እንትበፅሕ ብትዕግስቲ ዝሕለፍ መንገዲ ከም ዘይህሉ እውን ገሊፆም እዮም። እንኳን ሻዕቢያና ወያኔና ሱዳን ሌላም ቢጨመር በኢትዮጵያ ሉዓላዊነት ቅንጣት ታክል ስጋት የለም። ቅንጣት ታክል። ኣይኮነን ሻዕብያን ወያነን ሱዳንን ካሊእ እውን ተተወሰኸ ኣብ ሉዓላውነት ኢትዮጵያ ዘጠራጥር ቅንጣብ ስግኣት ክህልው ኣይኽእልን። ነዙይ ንምክልኻል ዘኽእል ዓቕሚ ንሃንጽ ኢና ዘለና። እዋኑ እንትበጽሕ ከከም ኣድላይነቱ ዕላው ክንገብር ኢና። ንሕና ስግኣት የብልናን። ኣብዚ ሕዚ እዋን ኢትዮጵያ ልዕሊ ጸገማ ዓወታ ጎሊሁ ይረኣ እዩ። እዞም ዓወታት ረብሓ ዝህልዎም ድማ ብምትሕባር መንፈስ እንትስራሕ እዩ። ዓቕምን ሓይልን ኣብ ጥፍኣት ንዘይምውዓል እንትበሃል መንግስቲ ፌደራል ንዘተን ንሰላም ቅድሚት ይህብ ዘሎ እውን ነዚ እዩ። የሚያስፈልገን ሰላም ነው። የሚያስፈልገን ትብብር ነው። የሚያስፈልገን አብረን መስራት ነው። ዘድልየና ሰላም እዩ። ምትሕብባር እዩ ዝረብሐና። ኣብ ትግራይ ኲናት ንኽፍጠር ሰፊሕ ድሌት ኣሎ። እምቢ ዝበልናሉ ምኽንያት መኽሰብ ስለ እንፈልጥ እዩ። ሕዚ እውን ንሰላም በርና ክፉት እዩ። ንዘተ እውን ድልዋት ኢና። ዘተ ኢና ንደሊ። ሰላም ምምጻእ እዩ ሓሳብና። ሰላም ምምጻእ እዩ ሓሳብና። ንሕና ተጎዲእና ንትግራይ ሰላም ዘምጽእ እንተ ደኣ ኮይኑ ድሌትና ንሱ እዩ። ዓወትን ህወሓትን ኣይራኸቡን እዮም። ትጽቢት ከይትገብሩ። ከም ሕቖን ከብድን እዮም። ካብ ጎንፂ ኪሳራ እምበር መኽሰብ ኣይርከብን። ብፍላይ መንግስቲ ፌደራል ኣብ ክልል ትግራይ ዘለዎ ድሌት መናእሰይ ናብ ኲናት እንተይኮነ ናብ ልምዓት ሃፍቲ ናይ ዕድል ስራሕ ንኽውዕል እዩ። ፈቲኑ እውን ኣርእዩ እዩ። ኣብ ኣዲስ ኣበባ፣ ባህር ዳር፣ ኣርባ ምንጭን ኣብ ካልኦት ከባቢታት ዝተረኣየ ልምዓት ኮሪደር ኣብ መቐለን ኣብ ኣክሱምን ኣብ ካልኦት ከተማታት ትግራይ ንኽስራሕ ይደሊ እዩ። ተመልከትቲ፣ ሕዚ ድማ ናብ ዜና ዕዳጋ ኢና ክንሰግር። ኢትዮጵያ ኣብ ዓውዲ ኢንዱስትሪ ልዑል ለውጢ እናመዝገበት ትርከብ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ሓፈሻዊ ዓቕሚ ማኑፋክቸሪንግ ካብ ዝነበሮ 47 ሚእታዊት ናብ 67 ሚእታዊት ንክዓቢ ሰፊሕ መጽናዕትታትን ስራሕቲ ደገፍን ተኻይዶም እዮም። እዚ ዕቤት ካብቶም ዝነበሩ ፓርክታት ኢንዱስትሪ ኮምቦልቻ፣ መቐለን ሃዋሳን ብተወሳኺ 10 ሓደሽቲ ፓርክታት ኢንዱስትሪ ብምህናፅ ልዕሊ 80 ሚእታዊት ቀጥታዊ ወፃኢ ኢንቨስትመንት ንምስሓብ ተኻኢሉ እዩ። በዚ እውን ከም ሲሚንቶ፣ ሓፂን፣ መስተን ሴራሚክስን ዝኣመሰሉ ፍርያታት ብውሽጢ ሃገር ብምፍራይ ጥራሕ ናብ 5 ቢልዮን ዶላር ዝግመት ሸርፊ ወፃኢ ንምድሓን ተኻኢሉ ኣሎ። እቲ ዓውዲ እናመዝገቦ ዘሎ ቅልጡፍ ዕቤት ኣብ ዓውዲ መዓድን 24 ሚእታዊት፣ ኣብ ማኑፋክቸሪንግ 20.3 ሚእታዊት፣ ኣብ ዓውዲ ኢነርጂ ድማ 23 ሚእታዊት ወሰኽ ተመዝጊቡ ኣሎ ክብሉ እቶም ቀዳማይ ሚኒስትር ተዛሪቦም። ካብ ዜና ወፃኢ ድማ፣ ሓማስ ምምሕዳሩ ናብቲ ብኣሜሪካ ዝድገፍ ፍልስጤማዊ መሰጋገሪ ኮሚቴ ከረክቦ ድልው ምዃኑ ገሊጹ ኣሎ። ይኹን እምበር ሓማስ ንጉዳይ ምፍታሕ ኣጽዋር እስራኤል ከም ቁልፊ ነጥቢ እንትቖጽሮ ኣብ መግለጺኡ ኣየእተወን ዘሎ። እስራኤል ኣብዚ እዋንዚ መጥቃዕታ እንተ ደኣ ኣሐይላቶ ዳግማይ ምስ ፕሬዚዳንት ዶናልድ ትራምፕ ክትጋጮ ምዃና ድማ ይግለጽ ኣሎ። ሓላፊ ቤት ጽሕፈት ሚድያ ምምሕዳር ሓማስ እስማዒል ኣልተዋብታ፣ ሓማስ ንማሕበረሰብ ዓለም እስራኤል ብመሰረት እቲ ስምምዕ ክትሰርሕ ጻውዒት ከም ዘቕረበት ኣረጋጊጾም። ዋላ እኳ እቲ ብፕሬዚዳንት ዶናልድ ትራምፕ ዝተመስረተ ቦርድ ሰላም ስርሑ ክጅምር መንገዲ እንተተጸረገሉ፣ እስራኤል ግን ተቓውሞታታ ምልዓል ቀጺላ ትርከብ። ሓማስ ካብ 2007 ጀሚሩ ንጋዛ እናመሓደረ ከም ዝርከብ ቢቢሲ ጸብጺቡ ኣሎ። ክቡራት ተመልከትቲ፣ መኣዲ ዜና ቅድሚ ምዝዛምና ቀንዲ ቀንዲ ዜናታት ዝዕለት እየ ከዘኻኽረኩም። በጀት ዓመት 2019 ዓመተ ምህረት መንግስቲ ፌደራል 2.34 ትሪልዮን ብር ኮይኑ ጸዲቑ። መንግስቲ ፌደራል ምእንትን ሰላም ኢሉ ዝለዓለ ትዕግስቲ ዋላ እኳ እንተርኣየ፣ ብኣንጻሩ ጉጅለ ህወሓት ህዝቢ ትግራይ ሰላም ከይረክብ ይሰርሕ ከም ዘሎ ቀዳማይ ሚኒስትር ኣብይ ኣሕመድ ገሊጾም። ካብ ዜና ወጻኢ፣ ሓማስ ምምሕዳሩ ናብቲ ብኣሜሪካ ዝድገፍ ፍልስጤማዊ መሰጋገሪ ኮሚቴ ከረክቦ ድልው ምዃኑ ገሊጹ። ባርከስ ተመልከትቲ፣ መኣዲ ዜና በዚ ይዛዘም። ስለምክታልኩም ኣዚና ነመስግን። ሰላም።